سلام سلام نايراهيل يوتيوب تخاتاتلتي كورات حواتي كامل لكم دحندكم أنا إجابة مسكن سلامية ببزل لهم ودم سلامكم بزح ترف يا للي كورات حواتي الشني لو ما أنت دم حيزلهم متزلهم عمو تحتي سربرايز لقورن يحيزلهم متزلهم كورات حواتي يو أحد جزا مالتيو حمش تعمد تغميت له إجابة مسكن دما تحيات جزا يوم بتعمي مالتي ولا دا أسرح حيالي هونجن بتعمي دسنا لني الصرحة لو ما عند دم مبل حمشة عمتي لهم سربرايز كيرو من اللو مالتي نازو فيديو استخبلكم يا مالتي كرات حواتي أو زي أو دك سرح ينير لأتوه بتي كاميرا العرضة كيك وانت قاريو مالتي أحوات العموتاتي أحواتها كلني انت أكين بقدمتي أنا خاب سر بتعمي وأكوس بتعمي الفرح أي خلينا أو زيد ما كيك قاريسة مالتي كيك قاريسة تشمعين حمش تطفيئة مالتي دس السطوتات لما توهيوني بتعمي ناي خبار زخنة مريم مجلس يبلي أو زيد ما بر سرح نيرة لا تملس خصي أو تأكيوز أني حقتو كل مسحالك أم بجامعي مالتي بتعمي دينجيز الحفيرة لا كل سوي تأكيوني بقدمي كاميرا فتحي زين مريم بتعمي بكا أي خليلة تدناجيز تأيو خويني للابني تمثلون أما ندير الخبر اللي اللي تدناجيز تمثن له مالتي كأوزي ركتري البحل زخنا النفح للسنة في حنا اللي وزي لنكيلان لا مالتي ميري البحل بالدعم ويد ما ميري لهم حمشت عامات اللي بالحمشت وصل صحيفهم كيكنا هم زي أجرنا أوريسنا ولكم كورات حواتي بتعميو ندعي زابرين بونت أنا سحر هريزس ما نخويني بالبعلي مالت نحنا كنسرحت لنا تحتينا لنفسنا بتعمل تحتنا إنا نسرح مو أنا ولا كواتم حانتية أو زيد ما قال دق عموين إذا دحرويت الحفظ الله سخت ولد تلا متي مالتي كنيش تيحد تجنية راعي مالتي وحمشي مالتي جنية دسي لنا عليا هي قالي خوينا تسمعني مسايت دقس دسي زولا زي أدم حازز حانت الحزي مالتي توليدا إنك زبير أملاخ أدميت عنا يهوكم عموتاتي كلكم يدلي بتحمية لمسكنكم نسترفى دما زبير أملاخ يبارخنا سنتي فغري عدلنا مسخل فغري سنتي عدلنا نحنا دما كرات حواتيتا كلكم يدلي سرح نفوتي تخوينا تبعينا طعيات تخوينا مساتهم دما طعيات يقوني خلي يومنا عجونا خسكا بالحلفنا كل نجر بكل بتعجز تخن حلفوا لنا كلكم يدلي ريكاردو زي حلهم فيديو زي حلهم كرات حواتي نازا خليت فيديو قبلكم يسنى مكتتالي هنا لهم وين ولدها سلام بيتسب حنت بعد حضريا بسنك زنبرا طرطار نصلن نبعل بيتا كنزي زبل تشكن مرجع متطلو وين ولدها مرت ندخن نبخن كاب غزا انت زيوتي خيوم انا دك حيزه كاب غزا خوت يلا አጠንቃውቶ በተሰባይ ደማ አሞንጎ ፍቅር ደቁን ሰወይቱን ከሙ ደማ አሞንጎ ክብርን ግቡኡን ወለዱ ይወርቀር ድሕሪ ብዙሕ መሕሳብን ድሕሪ ብዙሕ ምጭናቅን ደማ አሞዳታ ከምዚ ዝብል ድምዳመ በጽሐ ነታ ሰወይቱን ኸይስና ኢሉ ነቶም ዕድመ ዝደፉ ወለዱ ኣብ ሓንቲ ጸልማትን ጸባውን ገዛን ክካር የሎም ወሰነ እቶም ወለዱ ደማ በሐዘን ብንብዓትን ዕረ እንዳጣዕሞም ካብትን ብዙሕ ዓመታት ዝዓበዩሉ ገዛ ተሰጎጉ እታ ሰበይቲ ድማ ዓውይ ዓወት ለዓተረት ሙሲልዋ በሐጎስ በደስታ ክትዘልል ጀመረት ታይዳ ሓደ መዓልቲ እዩ እታ ሰበይቲ ምስ ወዲ 10 ዓመት ዝኸውን ውላዳ ተኻሓይላ ተጸባቢቃ ናብ መርዓ ሒዛቶ ትኸይድ እሞ ኣብቲ መርዓ ከፍ ኢሎም ነታ መርዓት ክጥምትዋ ከለው እቲ ወዳ ነድኡ ከምዚ ይብላ ኣደ እታ መርዓት ዳ ክንደይ ክትጽበያ ይብላ እታ ኣዶ ድማ ዝወደይ ንስኻ እውን ምስ ዓበኻ ከምዚ ኣዝበለት ጽብቕቲ ዝኾነት መርዓት ክነምፀልካ ኢና ኣይዞኻ ዝወደይ ትብሎ እቲ ወዲ 10 ዓመት ቆልዓ ግን ከምዚ ክብል መለሰላ ኖኖ ማማ ኣነ ምርዐይኒ ይብላ እታ ኣዶ ድማ ስንብድ ኢላ ወደይ ንምንታይ ዘይትምርዐ እንታይ ኮንካ ትብሎ እቲ ቆልዓ ዝመለሰላ መልሲ ግን ኣዝዩ ዘገርም ነይሩ እዎ ማማ ክምርዐ አይደለም እታ ሰበይቲ ከምቲ ንስኺ ንስድራ ቦይ ሰገክዮም ንሳውን ንዓኻትኩም ንስድራይ ክትሰጎኩም እያ
ስለዚ ኣነ ንዓኽን ባባን ስለ ዝፈትወኩም ክትስጎግኒ ስለ ዘይደሊ ኣይምርዓነ ይደልኒ ይብላ እታ ኣዶ ድማ በዚ ንግግር እዚ ኣዝያ ተገሪማ ኣብ ዘላቶ ሰንቢዳ ጠጠው ኢላ ተረፈት ከምዚ ኢላ ድማ ሓሰበት እቲ ሎሚ ኣብ ስድራ ሰብኣየ ዝገበርክዎ ግፍዕት ጽባሕ ንግሆ ብውላደይ ክፍድየ ማለት ዱ ኢላ ኣብ ኣእምሮኣ ቀጅል ይብላ እሞ ኣዝያ ተሰሚዕዋ ደሪቓ ተርፍ ሽዑ ኣይደንጎየትን ንውላዳ ሒዛ ናብ ገዛኣ ትምለስ ካፍቱ መርዓ እሞ ንበዓል ቤታ ከምዚ ትብል ትልሙኖ በዓል ገዛ ይቅርታ ኣነ ተጋጊኤ ወለድኻ ሕጂ ሒዝካዮም ናብ ገዛ ንዓ ኣብ ገዛ ድማ ምሳና ክነብሩ እዮም ኢላ ትልሙኖ ማለት እዩ እቲ በዓል ገዛ ድማ ኸይዱ ንስድሮ እዮም ጾም እሞ እታ ሰበይቲ ድፊ ኢላ ኣብ እግሮም ወዲቓ ትልሙኖ ይቅርታ ትብሎም እቲ ቆልዓ ድማ እዞም ስድራ ቤት ኣቦኡ ተመሊሶም ምስ ረአየ ኣዝዩ ይሕጎስ እሞ ማማ ኣነ ክመርዐ ብሓንሳብ ድማ ክንነብር ኢና ኢሉ ዓው ኢሉ ነዱ ይናገራ ማለት እዩ ኣዶ ድማ በዚ ኣዝያ ትሕጎስ ዓብይ ትምህርቲ ድማ ይኾና ማለት እዩ እና ክቡራት ቤተሰብ ካብዛ እንታይ እንታይ ኢና ንማር ቀዳማይ ኢድ ሸናሒት ጸናሒት ይበሃል ኣብዚ ዓለም እዚ ዝዘራኸየ ኸታዕጽድ ንወለዱ ዘይኽበር ድማ ካብ ወላዱ ክብረ ክጽበእ በፍጹም ኣይኽእልን እዩ ህይወት ከም ቦምቦሪን እያ ዝወርወርካዮ ናባኻ እዩ ዝምለስ ካልኣይ ወለዲ በረከት ገዛ እዮም ወለዲ ኣብ ገዛ ምህላዎም ጾር ዘይኮነሲ ጸጋን በረከትን እዮም ወለዲ ካብ ገዛ ምስጓግ ማለት ካብ ገዛኻ ጸጋን በረከትን ትሰጉጎለኻ ማለት እዩ እቲ ሳልሳይ ንስሃን ምእራምን እዩ እታ ሰበይቲ ጌጋኣ ተረድያ ቅልጡፍ ዝኾነ ስጉምቲ ሙሳዳ ዓብይ ትብዓት እዩ ዝኾነ ሰብ ክጋገ ይኽእል እዩ እቲ ቀንዲ ነገር ግን ጌጋኻ ኣሚንካ ክትእረም ምኽኣል እዩ ራብዓይ ናይ ቆልዑ ኣእምሮ ንጹህ እዩ ቆልዑ ኩሉ ግዜ ሓቂ ጥራሕ እዮም ዝዛረቡ ኣምላክ ድማ ኩሉ ግዜ ብደቅና ብቆልዑ ገይሩ ዓብይ ትምህርቲ ዘመሓላልፈና ሎሚ ንወለድኻ ትገብረሎም ሰናይ ነገር ንባዕልኻ ትገብሮ ኢንቨስትመንት ምዃኑ ኣይትረስዕ ንወለድና ነኽብር ንደቅና ንምንኣስና ድማ ኣብነት ንኹኖም ኣብ ነብሲ ወከፍ ስድራ ቤት ሰላምን በረከትን ሰፍን ነፍሲ ወከፍ ስድራ ቤት ነናይ ባዕሉ ዝኾነ ናይ ክብሪ ቦታ ክህልዎ ከሎ እዩ ነናይ ባዕሉ ዝኾነ ናይ ክብሪ ቦታ ነዶ ዘለካ ክብሪ ኣዶ ስር ህይወት እያ ኣዶ ማለት ናብዛ ዓለም እዚ ክትመጽእ ዝገበረትካ ንእስነታ ዘወፈየትልካ ብዘይ ዝኾነ ቅድመ ኩነት ዘፍቀረትካን መሰረት ህይወትካ እያ ስለዚ ናዶ ቦታ ናይ ምስጋና ናይ ክብሪ ቦታ እዩ ነዶ ምኽባር ማለት ንታሪክካ ንመበቀልካ ምኽባር ማለት እዩ ንወለድኻ ዘይ ምኽባር ማለት ሱርካ ከም ምቑራጽ እዩ ዝሕሰብ ሱሩ ዝቆረጾኦም ድማ ምንም ዓይነት ፍሬ ይህልዎን ንሰበይቲ ዘለካ ክብሪ ወይ ድማ ቦታ መሻርክቲ ህይወትካ ስለ ዝኾነት እዩ ሰበይቲ ማለት ጓና ዘይኮነትሲ ካብ ጎኒ ሰብኣይ ዝተፈጠረት ሓቢርካ ገዛ ተሃንጸላ ምስጢርካ ተካፍለላ ከምኡ ድማ ልክዕ መጻኢ ህይወትካ እትውስነላ መሰረት ሓዳርካ መሰረት ህይወትካ እያ ቦታ ድማ ናይ ፍቕሪ ናይ ምክልኻልና ናይ ማዓርነት ቦታ እዩ ሰበይቲ ኣብ ገዝኣ ከም ንግስቲ ክትኽበር ርእይታኣ ክስማዕ ከምኡ ድማ ልክዕ ድሕነታ ክሕልው ይግባእ እቲ ኻሊእ ድማ ንሰብ ዘለካ ክብሪ እዩ ንኻሊእ ንማንም ሰብ ድማ ኣብ ሰብኣውነት ዝተመስረተ ክብርን ቦታን ክትህቦ ይግባእ ማለት እዩ ከምቲ ሰብ ንዓኻ ክኽብረካ ከምቲ ሰብ ንዓኻ ቦታ ክህበካ ትደሊ ንስኻ እውን ከምኡ ልክዕ ንማንም ሰብ ቦታ ክትህቦ ክተኽብሮ ይግባእካ ሎሚ ንሰብ ዘረኣኻዮ ሕያውነት ወይ ድማ ጨካንነት ብዘገርም መንገዲ ጽባሕ ንግሆ ተመሊስና ባዕልኻ እዩ ዝመጽእ ጽቡቕ ተኾይኑ ከምኡ ሕማቕ ተኾይኑ እውን ከምኡ እቲ ቆልዓ ዝሃቦ መልሲ ነዚ ዘመላኽት ኣነ እውን ጽባሕ ንግሆ ከምኡ ገብረኩም እየ ሰበይተይ ጽባሕ ንግሆ ከምኡ ትገብረኩም እያ ማለቱ ዓለም ምስትዋት ምዃና እዩ ዘርእየካ ስለዚ ትኽክል እዩ ዝቆልዓ ማለት እዩ ስለዚ ንሰበይትኻ ስለ ዘፍቀርካ ንስድራኻ ይትንዓቆም ንስድራኻ ስለ ዘኽበርካ ድማ ንሰበይትኻ ይትበድላ እንታይ ደኣ ንኽልቲኦም ዝኸውን ፍሉይን ግቡእን ዝኾነ ቦታ ፈሊኻ ሓዝ ንሰበይትኻ ኣብ ቅድሚ ወለድኻ ክብራ ንወለድኻ ድማ ኣብ ቅድሚ ሰበይትኻ ክብሮም ስምዕና ሓፍተይ እቲ ሎሚ ንወለዲ በዓል ቤት ትገብርዮ ጽቡቕ ነገር ወይ ድማ ሕማቕ ነገር ጽባሕ ንግሆ ውላድ ክዝዓጽዶ ፍረ እዩ ናትክ ቃል ሰሚዑ ንወለዱ ዘይኽብር ሰብኣይ በፍጹም ንዓኻ እውን ጽባሕ ንግሆ ይኽብረክን እዩ
ስለዚ ንወለዱ ምኽባር ማለት ንሓዳርኩም ምጽናዕ ማለት እዩ ስለዚ ኣብ ገዛና ዝተሓላለኸ ፍቕሪ ዘይኮነሲ ዝተሰርዐ ክብሪ ሃልወና ኣደ ኣብ ዝፋን ክብሪ ትቕመጥ ሰበይቲ ድማ ኣብ ማእኸል ልቢ ትነግስ ሰብ ድማ ብሰብኣውነቱ ይኽበር ሽዑ ሰላም ከም ወሓዚ ሩባ ይባዕል ዝውሕዝ ሰላም ቤተሰብ